سلام زخبركم زخبركم تخاتلتي مدفيلي تي بعاوز لكم سلام تعنا لا تتمننا نيتيوب شانلنا كم حدث زخونكم سبسكرايب مغبار ቤተሰብ ፊሊቲቭ ንኾኑ ብኽብሪ የዝዕድመኩም በኣር ኒቲቭና በታቕልል ዝበለት ላይ ጌርና ንጀምር በጣዕሚ የተሓጒሱ ዘለኹ በቃ ኣብ ሓፂር ግዜ ላይክ በቃ ከመይ ይኸይድ ኣሎ እንድዒ ተሃብትናሲ በቃ ውርሻናስ እቲ ላይክ ይሞናዕና ኣይትብቆቕልና ኮራት ተኸታተልቲ እንዳበልኩ ማለት እዩ ኣብ ናይ ሎም መዓልቲ መደብና ከዓ ኣብ ጉዳይ ፅምዶ ዘተኮረ ማለት እዩ ብመንፅር ህዝቢ ኣብ ኢትዮጵያ ከዓ ራዕዲ ፈጢሩሉ ዘሎ ንበዓል ኣወል ብምኽታል ማለት እዩ ናይ ትግራይን ናይ ኤርትራን ብምኽታል ድማ ኣብ ኢትዮጵያ ኣዝዩ ሓደ ዓበ ኣዝዩ ማለት እዩ ፅምዶ ተኻይድ ነይሩ ትማሊ ብቐጥታ ብዩቲዩብ ቻነል ተመሓላለፈ ኮይኑ 36 ዝኣኽሉ ዳርጋ ቻነላት እዮም ነቲ ብቐጥታ ዝመሓላለፍ መደብ ኣመሓላሊፎሞ ገምጋም ዝነበረ ከባቢ 1 ሚልዮን ክኸውን ሰብ ክከታተሎ ዝብል ገምጋም ነይሩ ኣይኮነን ግን ስርዓተ ብልፅግና ኣብዚ ግዜ ዘለዎ ብጣዕሚ ፈርሒ ስለ ዘሎ ነቲ ዝነበረ መደብ ንምትዕንቃፍ ብምባል ማለት እዩ ዳታ ኢትዮጵያ ሙሉእ ዓፂዎ እዩ ነይሩ ኮይኑ ግን እቲ ሰብ ዝበዝሕ ፐርሰንት ተኸታቲልዎ እዩ ከባቢ 15 ሚልዮን ዝኣክል ህዝቢ ናይ ኢትዮጵያ ብሳተላይት ተኸታቲልዎ ነይሩ እቲ ቀጥታዊ ፈነወ ዩቲዩብ ዳታ ተዓፅዎ ሓንቲ ክቦብረ ይከኣለ ምስ ሳተላይት ሪእዎ ብሕጂ ከዓ እዚ ምዕባለታት ናይ ፅምዶ ሓቢርና እንዳረኣናያ ክንከይድ ማለት እዩ ትግራይን ኤርትራን ዝጀመርኦ ናይ ፅምዶ ኣምሓራ ኦሮሞ ዳርጋ ህዝቢ ኢትዮጵያ ሙሉእ ተፀንቢርዎ ኣሎ እዚ ናይ ፅምዶ ማለት እዩ ደጋጊመ ማለት እዩ እዛ ጉዳይ ፅምዶና ቤላ ትኸይድ ደላ ይመላልና እንዳወልኩ ማለት እዩ ናብቲ ሒዝዮ ዘለኹ መደብ ከበሎኩሜ ሰናይ ምክትታል حرام بعد كبرات تختاتلت ملف فيلي تي بي كما جمرت كوننا امبار ابز قدمينا نريا زلنا مالتي ابراهام زبحال اب تيك توك تفلطو تخونيهم قدمي حجي تقاوماي زنبر دحيرو دغافي زغونه اب ساعات زخا دارغا مولو دارغا نزناي صمدوس ايقبولني انيلو تقاويمو اي تقاويمو يقبولو دمصو ولا حنت ነገር የለን ግን ክንሪኦም ኤርትራውያን ተመሲሎም ኣብ መንጎና ዝፃወቱ ሰባት ዝነበሩ ነዚ ፅምዶ ኣብዚ ናይ ፅምዶስ ንሪኦም ኣለና ማዕረ ክንደይ ቂሪልዎም ክሳብ ክንደይ ፅልኢ ናይ ተጋሩ ከም ዝነበሮም ክሳብ ክንደይ እቲ ኤርትራን ተጋሩን ክጨፋጨፉ ክቃላልዑ ዝደልዩ ከም ዝነበሩ ሓቢርና ክንሪኤና ማለት እዩ እንዲያሞ ሰላም ጥራሕ ይዘልዩ ኤርትራ እንታይ ዓይነት ሰላም እዩ ኣብ ኣስመራ ግበር ዘሎ ምስ ህዝብኻ ውፁዕ ህዝቢ ብርጌና ሓሙዱ መንእሰያት ኣብ ስደት ኮይኖም ክንደይ ተኣሲሮም ዘለዉ ሰላም ከይገበርካ ናብ ትግራይ ነጢርካ ሰላም ጌርና ዕባለ ደሊና ገሌልካ ምዕፋር ክድብደብ ኢኹም ብርጌና ሓሙዱ ብሓድሽ ክትለዓልያ ናብ ማእኸል ኣስመራ ክንኣቱና ኣብ ዝሓፀረ ግዜ ሕጂ ከምዚ ክንዕዘቦ ፀናሕና ማለት እዩ ክብራት ተኸታተልቲ ብርጌድና ሓሙዱ ክትለዓልያ ኣብ ሓፂር ግዜ ኣስመራ ክንኣቱና ክጭፍጨፍ ኢኹም ክድኮር ኢኹም እዩ ዝብል ዘሎ እንታይ ስለምንታይ ንምንታይ ከምኡ ኢልካ እንተ ሓቲትካያስ ወላ ሓንቲ መልሲ ከንፀላ ይክእልኒ እዚ ሲ ቅድሚ ሕጂስ ዕሉል ኤርትራዊ ኮይኑ ዕሉል ደጋፊ ኮይኑ ካብቶም ዝዛረቡ ዝነበሩ እዮም እዛ ፅምዶ ከዓ ብኣወል ተላዒላ ብተጋሩ ዝተሳዕበት ክሳብ ዛ ሕጂ ፅቡቅ ትኸይድ ደላ በመሓሩ እውን ትቕፀል ብኦሮሞ እውን ትቕፀል ዘላ ድፅምበርዋ ዘለው ነዚኣስ ክንዕንቅፃይና ይብላ ኣሎ ሃየ እሞ ትገብራ እንድሕርቲ ኮይንካ ወሪዶም ምሻለው ይዕሎም ኣለው ምስኦም ወሪድካ ክትዕለ ምግበእካ ነይሩ ካብ ኣብዚ ማስ ሜዳ መፂኻ ኣስመራ ኣቲና ክንጭፍጭፈኩም ኢና ብርጌድና ሓሙዱ ተላዒሉ ኣሎ እቶም ብርጌድና ሓሙዱ ንፈልጥ ኢና ኣሕዋትና እዮም ቶም ድፅምዱ ኮ ፀሚዶም ኣለው እዚኣ ፅምዶሲ ዝተቐበልዋ ማዓት እዮም ዘለዉ ካብዛ ብርጌድና ሓሙዱ ኣይ ክንቅበላ ኣይንደሊና ዝበሉ ሰባት ከዓ ማዓት እዮም ዘለዉ ስለዚ እንታይ ግበሩ ኢኻ ትብል ዘለኻ ትኸትደሊ ኢኻ ሃየ ውረድ እንዶ ዶክተር ኣብ ምሽ ባይታ ፈጢሩ ኣሎ ሚእትን ገለመለን ሰባት ወሪዶም ዕሎም ኣለው ኣብኣ ውረድ ተወስቱ ኮንካ ክትምለስ ኢኻ ኪድሞ ኣብኣ ሓቢርና ክንሪኤና እቲ ዝኸውን ሕጂ ብዚ ማስ ሜዳ መፂኻ ጥራዕራዕ እንተበልካ ትርጉም ዘሎ ይኮነን በዚ ኮይኑ በቲ ግን ክቡራት ተኸታተልቲ መደብ ፊሊ ቲቪ ማለት እዩ ከምዚኦም ዝኣመሰሉ ሰባት ክርዳድ ወዲ ክርዳድ ክእለ ኢልካ ከለዉ ብጣዕሚ በቃ ደስ እዩ ዝብለካ ናፅነት እዩ ዝስምዐካ መትከል ዘይብሎም መትከል ኣልቦ ዝኾኑ ሰባት ነዛ ፅምዶ ክቅበልዋ እንተደልዮም ማዕት እዮም ተቕበልዋ ዘለዉ ኣባላት ብርጌድና ሓሙዱ ቶም ኣይንቕበላንና ዝበሉ ከዓ ይቅበልዋን እዮም ዘለዉ ብሓይሊ ተቐበላ ዝበለካ ነገር የለን እዚ ከዓ ንክልቲኡ ህዝቢ ዘርብሕ ስለ ዝኾነ ከዓ ካብኡ ሓሊፉ ከዓ ኦሮሞ ተረባሕቲ ክኾኑ ደልዮም ኣምሓሩ ተረባሕቲ ክኾኑ ደልዮም ከዓ ነዚ ጉዳይ ፅምዶ ብሰፊሑ ምፅኢልኩም ኣለኹ እዚ ብትንተና ጌርና ቀሪብናልኩም ኣለና ክትከታተልዎ ኢኹም ስዒሞሞ ኣትዮም እዮም ዘለዉ ነዚ ፅምዶ እዚ ሕጂ ሲ ኣብርሃም ሲ ኮፍ ኢልካ በርገርካ ደይትበልዕ ኮፍ ኢልካስ በቃ ነቲ ወድኻ ፅቡቅ ጌርካ ደይተፃውቶ እቲ ሰበይቲካ ኣብያትካ ዘላ ወድኻ ሲ ንዑ ደይተፃውቶ እንታይ ገድሽ ካብዚኣ መፂኻ ሲ ሓንሳእ ብርጌድና ሓሙዱ ትኸውን ሓንሳእ ደጋፋይ ትኸውን ሕጂ ከዓ ብርጌድና ሓሙዱ ኮይንካ ነቲ ኤርትራን ኤርትራውነትን ከዓ ነቲ ንሰላም ዝፅውዕ ዘሎ ተኻብ ማእኸል ኣስመራ ሰላም ዝፅውዕ ዘሎ ንዑ ትቃወም ኣለኻ
ተጋሩ እኮ ተቀቢሎም ኣለዉ ነዚ ናይ ሰላም እኮ ተቀቢሎም ኣለዉ ቅድሚ ሕጂ ተጋሩ ኢና ምሽብሉ ነይሮም በዓል ሰልጠነ ተጋሩ ነይሮም ድሕሪ ተኮይኖም ንምንታይ እዮም ነዛ ናይ ፅምዶ ደይቅበልዋ ምሽ ተጋሩ ተቀቢሎም ኣለዉ በዓል ሰልጠነ ከዓ ክቅበልዋ ግብኦም እዩ ነይሩ ግን ኣይቅበልዋን እዮም ዘለዉ እዛ ፅምዶ ምክንያቱ ተርብሖም ኣይኮነትን ረብሖም በዓል ንሶም ዝበልዕሉ ሰብ ነንሕድሕዱ ክታፋነን ክቃታተልን ከሎ ኣብዚ ግዜ እዚ ግን በቃ ከምኡ ድበሃል ነገር የለን እቶም ተጋሩ ተኾነ ነዛ ፅምዶ ብጣዕሚ እዮም ደጊፎም ኣለዉ እቶም ኤርትራውያን ተኾና ከምኡ እዞም ሓደ ክልተ ብናይ ትግራይ ብናይ ኤርትራን ዘለዉ ክርዳድ ንክርዳድ ደይተቀበልዋ ነዛ ፅምዶ እምበር ካልእ ዝበዝሕ ሰብ ስለ ዝተቀበላ ጉዳይና ኣይኮነን እንዲያሞ ክንቅፅል ኢና ስነ ጥበባውያን ናይ ሃገርናን ህዝብን ብዛዕባ ፅምዶ ዝሃቦ ርእይቶ ኣሎ እንዲያሞ እስኪ ናፍቲ ዘይፀዓድ ዝኾነ ህዝብና ነቲ ደላይ ሰላም ዝኾነ ነዛ ፅምዶ ከመይ ገይሮም እዮም ዝገልፅዋ ዘለዉ ማዕረ ክንደይ ናፊቆም ሃሪፎም ማየት ነይሩ በዓል ኣብርሃም ቃውምዋ ካብ ኤርትራ ከዓ ከመይ ተቐሊሳን ተደፊኣን ትኸይዳላ ማለት እዩ ንሕና ከዓ ክንቅፅለላ ኢና ክንባይና ነዳዲ ነዛ ፅምዶ سلام نخنبر بحساب كنبلصق بحساب نخنعد سلام سنيت بحبار تحقق كان ممعبال يزلينا دلو جي سلام طرح يزلي حزب ኤርትራ سلام دامو كل ነገር سلام كلا يبلا لعل سلام ابراهام በቃ ነዚኦም ሳኔ ድውስነልኩም መስሕዋትኩም መጀመርያ ተዓረቁ ምስቶም ጠፊኦም ዘለዉ ይሕዋትኩም ተዓረቁ ማዓስ ከተባይሶም ይራኸቡ ይደዋወሉ እንዴ ማመትከል ግን ክሳምዑ ይቃሉ ተቀቢልካን ካ ተምጾ ወላ ሓንቲ ነገር የለን እንዲ ተምጾ ወይ ትልውጦ ወላ ሓንቲ ነገር የለን ምክንያቱ ንዓኻውን ድጽልወካ ነገር ኣይኮን ተምጾ ወይ ትቕይሮ ነገር ወላ ሓንቲ የለን እንዲ ንዓኻ ካውን ድጽልወካ ኣይኮን ነቲ ጽልዎ እቲ ኣብ ውሽጢ ሃገር ኣብ ውሽጢ ድፋዕ ኮይኑ ድጽበዝ ዘሎ እታ ወላዲት ንወዳ ንደቃ ትጽበዝ ዘላ ንዓ ኣይ ደስ ዝብላ ንሳያ ተቕበሎን ዘይተቕበሎን ንሶም እዮም ከዓ ክውስኑን ክገብሩን ዝግብኦም ንሕና ኣብ ደገ ኮይና እንታይ ክንዛረብ ኢና እንታይ ኣነ ንፅምሎ ኣይድግፎን የገለ ክብል ዋ ደጊፈ ኣይደጊፈ ድምልኦ እንታይ ነገር ኣለኒ ተቃዊመስ እንታይ እዩ ዘምፅለኒ ኣነ ብደገ ኮይና በቃ ይቃወሙ የገለ ክብል ተቃዊመ ዘምፅኦ እንታይ ኣለኒ ነዛ ናይ ፅምደት ዘምፃ ስታይ ኣለኒ እቶም ኣብ ኤርትራ ዘለዉ ኣይቅበልኒ እንት ኢሎም ኣይቅበሉን እዮም ኣብ ዓዶም እዮም ዘለዉ ኣይንደሊና እንት ኢሎም ሶም ተቀቢሎም ተወዲያ ኣብ ውሽጢ ዓዲ ዘሎ እንተገይርዋ እኮ ተወዲያ ብደገስ ወላ ሓንቲ ክትግበር ዘይትኽእል ርእይትኻ ካዳ ከም ሰብ መጠን ትህብ እምበር ኣብዚ መፂኻ ትዛረበሉ ገለ ሕሕ ትብለሉ ወላ ሓንቲ ትርጉም የብሉን እንዲያሞ ፅብቃ ትኸይድ ዘላ ደቂ ኤረይ እዛ ፅምዶ እንዲያሞ ይመልእልና ፈጣሪ ሰላም ማለት እዩ ፅምዶ ሰላም ማለት ከዓ ቅሳነት ማለት እዩ ስለዚ እዚ ብፅምዶ ተበጊሱ ዘሎ ናይ ሰላም ምንቅስቃስ ክንስዕቦ نسلام كنزمر بحساب كنسرح زلنا اللي بقوس لهلا برنامج ناي سلام سنيتو ناس تبغي زلو صمدو نحنا خمن اسيات ازينا خنصقتلون كندفعلو نو يزغبا صمدو مالتكو متحواس مالتك ስለዚህ ዝበለጽይና አይ ማለት So we as students we're so happy by what you're doing. We appreciate it and all Eritreans appreciate it. ካብዚን ወላ ንሽተ ተحساسባ ገለክቶ ስላይ ትክል ካብዚን ናሽቱ ዚንሲ صمدو ከማን ድጉፉ ኦሏ أبرشك بتعامي قاعد تسحق and we as students we're all on your side نزنا سلام صمدو خاني كالب من سيك دغفخا ازيلا نز ዝግበር ዘሎ صمدو خا ኩላትና ኢድ ካخنብሎ ናትና አሸራ خنا كم زغنريو صنحنا هنا خورات تከታተልቲ ታ صمدو በዝ ንሕና ርእይቱና ኢና ንህብ እምበር ንገብሮ ወላ ሓንቲ ነገር የለን ኦሬድስ ኣብ ዝለዓለ ደረጃ ኸይዳ በቃ ጽቡቃ ትስጉም ዘላ ከም ተቀዲመ ዝበልኩም ኣምሓሩ ኢትዮጵያውያን ብሓፈሻ ኦሮሞ ብሙሉኦም ዳርጋ ስዒቦም እዮም ኣትዮም እዮም ደሎ ፍታ ናይ ፅምዶ ኣብዚ መፂኻ ተቃዊምካ ኣነ ክቃለስ የገለ ትቃለስ ተኮይንካ ትወርድ ኣብርሽ ውረድ ሰፊሕ ቦታ ዳሊልካ ኣሎ ዶክተር ኣብይ ከይድካ ውረድ ተዓለም እንተ ብዓፋር እንተ ገለ መለ ትኸይድ ኣብ ዕድልካ ትርኢ ወይ ኣብ ክትተርፍ ኢኻ ወይ ገለ ጌርካ ክትመፅእ ኢኻ ፈትና ኣብዚ ትረብሸና ንዓና ካብዚ ኣብ መጻል ኩራት ተኸታተልቲ ስታሊን ኣብቲ ኸይድሉ ዝነበረ ዓበይቲ ሓለፍቲ ከም ዝረኸበ ኣብ ዝተፈላለዩ ስእልታት ሪና ነርናይና ተዘርጊሑ ነበረ ማለት እዩ በቲ ናቱ ፌስቡክ ወይ ናቱ ፔጅ ወይ ናቱ ዩቲዩብ ሸር ተባሂሉ ነይሩ እዩ ሕጂ ከዓ ንእሽተይ ብዛዕባቲ ዝተዘራረብዎ ንእሽተይ ገለ መብርሂ ይበና ኣሎ ሓቢርና እንስማዕ እዮም ኤርትራ ንኢትዮጵያ ብሓፈሻ ንትግራይ ብፍሉይ እንታይ ክትሕግዝ ትኽእል ኣብ ዝገበርካዮ ዝርርብ ከተስፋ ረኺብካ ዶ مستقلال حلقة أصاف جنرال فيليبوس تراخيب كانير كامس آتو حاغوس قبري وات مساتو يمان قبر مسكال مساتو يمان قبر أبزا مسول عبيد سبب سلطاني إرثا وعبيد مامس بريزيدنت إسياس أفورك تراخيب كانير كا أمتا إذا تقولن يبرا إعلالكم إن قرن تخوينو قولي كن زاربول
ميديا زلوا زعلوا كاب أتحقص قوي أتحقص كشة منستر زينا يمان كاب مسكر بيستفاد هدف يمان كبرها تماجر شو جرى فيليبوس كون بريزيدنت إساياس كله بخيويوني كم تقاوي كم نتراي تبوء زمنه نتراي سوى نجار خنقبر لنا إلى العام قامت ما تماهر ناس خنقصل مزخاء بزي سوى نجار خمسة زخيل نجار بفلاي ما أقول ده هذا يقدسنا أقول ده تراي كم أقول مسير فايو أنا يمكن كم هذا تراي نتراي زميلكات إيه نتراي وش كان زمنه أنا كاب إثاء من إثاء زمنه أزاري بيو ديتيلو بدأ بنا أقولي ديتيلو قالي ساعات كده قالي 5 ساعات قالوا مو ساعة زوجة وقوم له أنا جرى فليبس قال 5 ساعات 6 ساعات هو جرى فليبس هجيت راي حلف هذا بطعمي أزينو ويحزر كم زوجة ورسي يردك من جنرال فليبس 5 ساعات مولو حجي طعمه هو زي أصلا حوحات مالت أفتساوي تزلو أول مالتي تود بتاع يكون أفتساوي تزلو كنيت هذا الصبح صباحتي ملياتها مس سراويت مس هزبا أقول باركوينا مالتي كنيت أذكر له أنا كواس عسلت مع التوزيع أسماء بزي هلا بزي بعض مساحة خيرة بزوسي كأني كتمات فوق طولنا لنا مرب كيدنا وفوقه حالة بتحرشها لنا هذي كن عمري كندي تذكرت اللي حزي خلا له إذا أنت بعد ما يقوم بقاسي زنيرة بعرف الفارتو ساقول الفارتو تعرف سخامني كوجركا أزي هذا رستور بوغر بوليه رستور مرسو وستي تذكرت هتكون مستين ملسوه حلف تصبو السنة بزيم طوه كلام بزغنا ملء سلام قبرلنا جينا كندق فاينا نزات صندو كندف ألان كنقص لاينا حرام بارو كورات تختات مدفيلي تي في بزعبات صندو بزح معت نقرات ندار أنا لا سمعنا أنا نخيزل لنا طلع علمنت عنان يهابنا نداولكم مالتي حجي غاز تقراوي حونا ملس غبي ماتي إذا تحت نريو زلنا خا أبغى زي كينات زنورلو نتقراي زت زقت زلفع زنبري أبغى زي زقا مسارحنا دكتور أب موغان نز صندو خافتم قدامت عنك أفتي كوينو زولو حارزي كم تقراوي تمثيل حلاي تمثيلو بزحبات صندو سفح زبله ملسي يبونيرو زحونا تاني اشتي حيزو ماتي خا رئيتو ناتو يولولو انديامو حبيرنا نرأيها صندو فتيهم زحزولو زلو أكلات ناي تقراي هزبي أجندا كملسو زخلو أكلات أيكون زفت رقاقا من رقاقي صنعي مشعبيات أميتكا زفتر صبو نقر نهزو تقراي كهلي يخل حدا جماري فكر ما مصيرله نايمان فقادين دليلون مسقوروا بتنان مرحب سير تراس مسجل فقاد بايد بزعبة قداسي نقر كنزارب دينا لومي ماشي هذا بزعبة توسنا بروباغندا أب ناتنا سوشيال ميديا سرح زلو بزعبة تي سراوي تبع فار زلو بزعبة قداي صندو زيهم كلتا بجوجات أبراهام بلاي كم تفضل تقراوايو جيتا جرداون تقراوايو جن مس بلتقنا يا مسرحو نأبي يا مسخدمو هجي حالة نقر نصركم قبل زدنا ألو زي اللي حبريتها سلزو حافظلو سواي ديمو نتهزبيون كاقاقيو سلزي خئل اتي حبريتها خلنا نصركم حالة اتي سراوي تبع فرزلو اوكي تقارو يوم TDF يوم فنك إلهم كاب سراوي تقراويت يوم كاب حوحات وتقيلهم أب عفاري ركوب لهم زيهم خا منيو موائل زمولهم تفليتو الله حجي which is أبي أحمدي سلازي زيهم على حجي جيجات يردين نيرو زيهم بقى من إسي كاب نفسهم تلعالو يوم نفسهم تخالو يوم مسيريني جن من يزمو لهم زلو حجي أبي أحمديو
ካብ ኢትዮጵያ ይምወሉ ካብ ሰራዊት ኢትዮጵያ ከዓ ሬድዮታት እዚ ብረት ገለ ኩሉ ካብ ንሶም ጥራይ ዘይኮኑ እዞም ብሕጂ ከይዶም ዘለዉ በዓል ኪሮስ ማለት እዩ ብሓይሊ ሒዞም ገፊፎም ልእትዎም ዘለዉ ንኤርትራውያን የዕሊሞም ብዓፋር ገይሮም ክእትዎም እዩ እቲ መደብ ተታሒዙ ዘሎ ማለት እዩ ብዝያዳ ግን ኣፃሪና ኣፅፊፍና ኣብ ግዜና ኣብ ሰዓቱን ናባኹም እንዳበልና ይኹን ከይዲና ማለት እዩ ኢትዮጵያ ዝመፀ እዩ ስለዚ ብሓፂሩ እዚ ሰራዊት ትግራይ ኣብ ዓፋር ዘሎ ካብ ሓራ መሬት መግለፂ ነውፅለና ገለ ዝብሉ ዝነበሩ ባንዳታት እዮም እዚኦም ንኣሕዋቶም ክቐትሉ ንኣሕዋቶም ክዋግኡ ናብ መሬት ዓፋር ዝሰገሩ ባንዳታት እዮም እዚ ንፁር ክንገብሮ ደሊና ጌታቸው ረዳ ባንዳ እዩ አብርሃም በላይ ባንዳ እዩ ጀነራል ጻድቃን ባንዳ እዩ እሱ እውን ጀነራል ጻድቃን እዚ ሁሉ ነገር እናፈለጠ ምስ ጌታቸው ረዳ ይሰርሓሎ እቲ ስራሕ እውን ቀፂሉሎ ኣብ ሚድያ እምበር ስኢሉሎ ብውሽጢ ግን ፅቡቅ ገይሩ ይሰርሓሎ ስለዚ እንታይ እስኪ ኩራት ተኸታተልቲ ፅምዶ ብዙሕ እንዳርኣየትና ትመፅላ ብናትና በዓልቲ ብርሃም ዝኣመሰሉ ካልኦት ዝኣመሰሉ ከም በዓል ማዕበል ነዛ ፅምዶ ክቃወምዋ ርኢና ኣለና ካብቲኦም ከዓ ዓበይቲ ሓለፍቲ ከይተረፉ እውን ይቃወምዋ ከም ዘለዉ ካብ ሓውና ንሰማዕ ኣለና እውን ዋላ እውን ኣብ ማስ ሜዳታት ንሪኦ ንዕዘቦን ኣለና ሕጂ ዘሎ እዩ ከምዚ ዓይነት ነገር ሓደ ንፅቡቕ ነገር ሰላም ክገብሩ ከለዉ እቲ ህዝቢ ኣብ መንጎ ክልቲኦም ደስ ዘይብሎም ክጣፍኡ ክቀጣቀጡ ደስ ዝብሎም ዓይነት ሰባት ኣለዉ ንዖም እንታይ ደኣ ንሕና ኤርትራውያን ተጋሩ ንብሙልኦም ከምዚኦም ዓይነት ሰባት ባኣና ዘለዉ ንሕና ክነንፀልፅሎም ኢና ከነረድኦም ክንፍትን ኢና ንስኹም ከዓ ኣንፀልፅልዎም ወይ ከተረድእዎም ፈትኑ ተዘይኮይኑ ነዛ ፅምዶ ዝዓፅዋ ወይ ዝቆርፃ የለን ጌና ቀፃሊት እያ ንኣብርሃም በላይ ክንሰምዖ ከለና ብዛዕባ ጉዳይ ፅምዶ እዚ ደኣ ሓደገኛ እዩ ንህዝቢ ትግራይ ንኣብርሃም በላይ እንታይ ክንሓቶ ንኽእል ኣበይ ነርካ ደኣ 2018 ፅምዶ ኣብ መንጎ ኢትዮጵያን ህግደፍን ክግበር ከሎ ስለምንታይ ደኣ እዚ ሓደጋ እዩ ንህዝቢ ትግራይ ዘይበልካ ንሕና ክንጨፍጨፍ ከለና ሙሉእ 5 ዓመት ብህግደፍን ብሰራዊት ኢትዮጵያ ስለምንታይ ወፂኻ እዚ ሓደጋ ንህዝቢ ትግራይ ኣይበልካ ሓሳዊ ቦጭባጭ ሕጂ ኣብዚ መፂኻ እዚ ፅምዶ ኣብ መንጎ ህግደፍን ሕወሓትን ሓደጋ ክትብለና እንድሕር ኮይንካ ሓሳዊ ቦጭባጭ መጣቃኢ ናይ ኣብዪ ኣሕመድ ስለ ዝኾንካ እዩ ምሳኻት ካልእ ዒትሮ ምሳኻ ዘሎ ጌታቸው ረዳ ዒትሮ እሱ እውን ሓሳዊ ቦጭባጭ እዩ ስለምንታይ ንኦሮሞ ንኢትዮጵያ ኢኹም ትኽድሙ ዘለኹም ዓድኹም ሸይጥኩም ህዝብኹም ሸይጥኩም ንህዝብኹም ኧረ ዋላት ኦሮሞ ብሰዓት እዚ ብጣዕሚ መሪሮ ዘሎ ንኦሮሞ ይኮነን ዝኽድሙ ዘሎ ኣብቲ ናይ ኦሮሞ ዘሎ መሪሕነሲ ኦሮሞ እሱ እዩ ዘሎ ዶክተር ኣብይ ንዑ ዝኣመሰሉ ኩሎም ሓለፍቲ ከዓ ኦሮሞ እዩ ገይሮም ዘሎ ኦሮሞ ንባዕሎም ኣብዚ ናይ ፅምዶ ከቲቶም እዮም ዘለዉ ኣብ ናይ ፅምዶስ ከቲቶም ኣለዉ ብሰፊሑ ናይ 3 ሰዓት ሙሉእ ዝተዳለወ መደብ ኣሎ ጾሚቕና ጾማሚቕና ተንቲና ናብ 19 ብምግባር ምዝ ኣላጊምና ኣምፂና ኣለና ክሳብ መወዳእታ ክትከታተልዎ ብክብሪ እየ ዝዕድመኩም ክቡራት ተኸታተልቲ ንኽትዋገው ኢልኩም ወፂኹም ሕጂ ጌጋ ሓበሬታ ትህቦ ኣለኹ ነቲ ህዝቢ ከምዚ ክንሰምዖ ፀናሕና ኢና ሓውና ማለት እዩ ኣሎ ተቃውሞታት ኣሎ ነዚ ናይ ሰላም ክደልዩ ዘይደልዩ በቲኦም ይኹኑ ብናትና ይኹኑ ኣሎ ግን ከም ተቀዲመ ዝበልኩም ወላ ሓንቲ ዝዓግቶ ዝኸድፎ ነገር የለን እዚ ሓያል ማዕበል እዚ ሓቢሩ ዝመፅእ ዘሎ ናይ ፅምዶ መንፈስ ዝተለዓዒሉ ዘሎ ብህዝቢ ይኹን በቶም ሓለፍቲ ይኹን በቶም ሰራዊታት ይኹን ዝድለ ዘሎ ወላ ሓደ ዓጋቲ ዝበሃል የብሉን እንዳበልኩ ማለት እዩ ትማሊ ኣብ ኢትዮጵያ ዳርጋ ነዊሕ ሰዓታት ኢንተርኔት ሙሉእ ሙሉእ ዓፂሞ ነይሮም ብፍላይ ዩቲዩብ ከዓ ንሱ ከዓ ኣዝዩ ብኦሮሞ በአምሓራ በቶም ካልኦት ናይ ትግራይ ዓበይቲ ሓለፍቲ ዝነበርዎ ብቐጥታ ብላይፍ ተመሓላሊፉ ነይሩ ነቲ ላይፍ ድማ ህዝቢ ኢትዮጵያ ከይከታተሎ ብምባል ድማ ዓፂሞ ንዓቢ ከይግበር ኣብ ሰዓት እዚ ከዓ ሚሒር ፈሪሖም ሚሒር ኩቱር ራዕዲ ኣትይዎ ከም ዘሎ ዘርኢ ገለ ተግባራት እዩ እዚ ናይ ትማሊ ናይ ኢንተርኔት ምዕፃው ዝነበረ ማለት እዩ ግን ክትሓዝ ኣይከኣለን ከባቢ 15 ሚልዮን ዝኾኑ ብቐጥታ ሳተላይት ክከታተልዎ ከለዉ ከባቢ 500,000 ዝኾኑ ከዓ ኣብ ዝተፈላለዩ ቻነላት ተኸታቲሎም ማለት እዩ ነዚ መደብ እዚ ከዓ 36 ቻነላት ደኣኹሉ ዳርጋ 37 ካልእ መደቦም ኣወንዚፎም ብቐጥታ እዮም ኣመሓላሊፎሞ ካብ ማእኸል ድፋዕ ናይ ኣምሓራ ከይተረፈዮም ዓበይቲ ሓለፍቲ ብቐጥታ ላይፍ ኣትዮም መደቦም ዘመሓላልፉ ነይሮም ማለት እዩ ትማሊ ዝነበረ ኣስፋ ሓቢለ ኣዳልየልኩም ኣለኹ ንዑ ክንሪኦ ኢና ቅድሚኡ ግን እዛ ንእሽተይ ሓበሬታ ናይ ትማሊ ዝነበረት ሃዋሁ ስዮም ከዓ
كدرعلي نعناي نابا أقبلكم لو ما عندي أوشت إثيوبيا تنبرون تدعى لكم كينكم إنترنت نترى أبيكم وين يوتيوب بعبي ونترى مسرح أبيكم بعبي ونبزح سوشيال ميديات مسرح نترى أبيكم نيرم هو بسنك زي ما بزيت عزب ولا لكم سبعتين مالتي لو ما عندي حدا عابي قد إنترنت أوشت إثيوبيا يكون أبستفل عليه كفالاتنا عالم نازر كوبو سبع أنصار سرعتنا أبي زخيت حدا عابي تقاومه من قد زتفل عليه channelات ولا من بعبيتي ساتلايت أتعايزو أو عبيتي تلفزيوناتنا إثيوبيا كزرقح وعلو له مالتي زي ما بتم عبيتي political figureنا إثيوبيا تباهلهم تسوعو كم بعل ألولا سلومن كاب تجراي كم بعل جوار كاب أوروميا كلل كالوت عبيتي غازيتانياتاتن بعبي دما كاوجتي إثيوبيا بساعات زين نفانو مريح زك على سدولو سوون كي تعرفنا زقوداي جوين سلاز قبرو منجست إثيوبيا دما بون يوتيوب يخون نخالوت بلاتفورم تات بلوك يروم موعلو مالو زي ناي تقاومو فيديوهات لو معانتي عبيتي وننتي شانلات دخون إثيوبيا وين جوين يرومو سلاز وعلو أنصارنا أبي زغيد بزح عينات علالات كعلو وعلوم بعبي ونا بزغربا جيزين سلماو سلفتاتي حسبهم دلو دا سمع فيديوهات وين تزرقح له مالتيو لذي لو معانتي يوتيوب وين زخونه يخنا انترنت سقما وش إثيوبيا عند حرقاتي مكون وعلو تقند مخنات ازي بزو ترعزو بودو اللهم مالتي كنت مجمريان أمونغون زولكم مالتي كواب ناي 3 ساعات زغون أزيو سفيح زغونه مدرتات زرربي نيرو نزي ناي 3 ساعات نقلملن أكيبنا أخاخبنا مالتي نابع 6 دقيقة جيرنا نابعهم كونو بلو تدالينا لنا مستنتنو جيرنا مالتي كتكتاتولوا بخبرة قدموكم እዚ ኣብ ዩቲዩብ ብቐጥታ ዝተመሓላለፈ ዝርርብ ብዛዕባ እቲ ኣብ ኢትዮጵያ ዘሎ ህሉ ኩነታት ብፍላይ ድማ ብዛዕባ ውግእ ጨቋኒ ግዛእ ሰላምን ዘተየዩ ስርዓት ብልጽግና እውን ኢንተርኔት ኣብ መላእ ኢትዮጵያ ብምዕፃው ነቲ ነገር ናብ ህዝቢ ከይባጻሕ ብምኽልካሉ ኣብ ውሽጡ ዘሎ ፍርሒ ዝገልጽ ምዃኑ ዝግለጽ ዘሎ ሰላም ከመይ ትኾኑ ስድራ ቤት ፊልዲ ቲቪ ሎም መዓልቲ ከዓ ብዛዕባ ትማሊ ኣብ ዩቲዩብ ብቐጥታ ዝተመሓላለፈ ህዝባዊ ሰልፊ ዘተ ስፍሕ ዝበለት እንተና ክነቕርበልኩም ኢና መደብና ክሳዕ መወዳእታ ክትከታተሉ በኣኽብሮት ንዕድመኩም ትማሊ ምሸት ብኣብርነት ኢትዮጵያን ርኡየተ ሚድያን ብምትሕባር ኣብ ዩቲዩብ ብቐጥታ ዝተመሓላለፈ ህዝባዊ ሰልፊ ዘተ ብርክት ዝበሉ ዓበይትን ጸለውትን ፖለቲከኛታት ኢትዮጵያ ዝተሳተፍዎ ኮይኑ ንብዙሓት ተኸታተልቲ ዝሰሓበ ምንቅስቓስ እውን እዩ ነይሩ እቲ ዝርርብ ክጅምርን ወይ ድማ ምስ ጀመረን ብዙሕ ሰብ ክከታተሎ ምስ ጀመረን እቲ ኣብ ስልጣን ዘሎ ስርዓት ብልጽግና ብፍርሒ ተሸቢሩ ኣብ መላእ ኢትዮጵያ ኢንተርኔት ብፍላይ ድማ ዩቲዩብ ክዓጽዎ ከም ዝተረኣየ ኣካየዲ እቲ መደብ ኣቶ ቴድሮስ ጸጋየ ደጋጊሙ ገሊጹ እዚ ተግባር እዚ እቲ ስርዓት ብሓቂ ብሓይሊ ምትሕብባር ህዝቢ ከም ዝሽበርን እቲ ህዝቢ ዝኸደሉ ዘሎ መንገዲ ድማ ቁኑዕ ምዃኑ ዘርኢ ተጨባጢ መርትዖ ምዃኑ ተሓቢሩ እቲ መደብ ብመሪሕ ቃል ውግእ ይትረፍ ጨቋኒ ግዝኣት ይሕለፍ ሰላም ይምጻእ ዝብል ዝተመርሐ ኮይኑ ኣብ ዋሽንግተን ዲሲ ካብ ሰዓት 10 ቅድሚ ቀትሪ ብናይ ኢትዮጵያ ሰዓት ድማ ናይ ምሸት ሰዓት 5 ድሕሪ ቀትሪ ወይ ድማ ብናይ ኤርትራ ኣቆጻጽራ ልክዕ ሰዓት 5 ድሕሪ ቀትሪ ጀሚሩ ዝካየድ ነይሩ እቲ ታሪኻዊ ዝርርብ ልዕሊ 100,000 ሰባት ካብ ዝተፈላለዩ ኩርናዓት ዓለም ብቐጥታ ከም ዝተኸታተልዎ ተገሊጹ ኣካያዲት መደብ ኣቶ ቴድሮስ ጸጋየ እቲ መደብ ብምምራሕ ንኣዳለውትን ተሳተፍትን ምስጋና ኣቕሪቡ እቲ ዝርርብ ብሓደ ወገን ብሰላም ንምንባር ዘሎ ባህጊ ዘርእን ብኻልእ ወገን ድማ ሃገር ኣብ ውግእ ምህላዋን ሚልዮናት ምቕታሎምን ምዝንባሎምን ዝሕዝን ኩነታት ምዃኑ ገሊጹ ውግእ ደው ንኽብል ጨቋኒ ግዝኣት ንኸብቅዕ ሰላም ንኽሰፍን ካብ ምቅላስን ድምፂ ምስማዕን ወፃኢ ካልእ ኣማራፂ ከም ዘየለ ገሊጹ እዚ ታሪኻዊ ዝርርብ ን15 ፍሉጣት ፖለቲካውያን መራሕቲ ሃገር ገለ ካብኣቶም ኣብ መድረኽ ፖለቲካ ነንሕዶም ዘይተራኸቡ ኣብ ሓደ መድረኽ መደረ ንኽገብሩ ዕድል ከም ዝሃበ ድማ ገሊጹ ንተዛረብቲ ንመደረኦም ኣብቲ ቀንዲ ኣጀንዳታት ማለት ውግእ ስርዓት ሰላም ከተክሩ ቅድሚኦም ንዝተዛረቡ ሰባት መልሲ ከይሂቡ ንህዝቢ ከም ዝዛረቡ ንዝተዋህቦም ናይ 10 ደቂቕ ግዜ ክጥቀሙሉን ኣዘኻኺሩ ነተኻፈልቲ ድማ ርእይቶኦም ብሰፊሕ ክጽሕፉ መርሖ ቃል ከተባብዑ ድምፂ ሰላም ከስምዑ ብብዝሒ ቁጥሪ ክሳተፉ ነቲ መደብ ንኻልኦት ሸርክብሉን ፀዋዕታ ኣቕሪቡ ኣቦ መንበር ኣሰናዳኢ ኮሚቴ ኣብርነት ኢትዮጵያ ኣቶ ልደቱ ኣየለውን ነቲ መደብ ብሓላፍነቱ ገሊጹ እቲ ብሰልፊ ብቐንዱ ስርዓት ብልጽግና ዝኸትሎ ዘሎ ኣገባብ ውግእን ኣብ ንጹሃት ዝፍጸም ዘሎ ጨፍጫፍን ንምውጋስ ከም ዝተዳለወ ገሊጹ ውግእ ደው ይበል ጨቋኒ ግዝኣት ይውረድ ሰላም ይስፈን ዝብል መሪሕ ቃል ጨቋኒ ግዝኣት እንዳሃለወ ውግእ ደው ክብል ከም ዘይክእል ውግእ እንተዘይቆይሙ ድማ ነባሪ ሰላምን ብልጽግናንን ክሰፍን ከም ዘይክእል
ምግንዛብ ኣገዳሲ ምዃኑ ኣረዲዩ ኣብዚ መድረኽ እዚ ዝተዓደሙ ፖለቲከኛታት ብዛዕባ ውግእ ከመይ ጌርካ ደው ከም ዝብል ስርዓት ከመይ ጌርካ ከም ዝልወጥ ሰላም ከመይ ጌርካ ከም ዝሰፍንን ክዛረቡ ምዃኖም ኣፍሊጡ ካብ ዝተዓደሙ 15 ተሳተፍቲ ጠቅላሊ ሚኒስተር አብ አሕመድ ከም ዘይተረኽበ እዚ ከዓ ዝግመት ከም ዝነበረን አቶ ታዬ ደንዳ ከዓ ብሰንኪ ምእሳሮም ከም ዘይተረኽቡ ዶክተር ደብረጽዮን ገብረ ሚካኤል አቶ አሉላ ኃይሉ ከም እውን እስክንድር ነጋ ብዘይ ጉሉጽ ምኽንያት ዕድመ ከም ዘይተቀበሉን እቲ ዝተሓሰበ ቁጥሪ ንምምላእ ካልኦት ከም ዝተረኽቡ ገሊጹ ካብ ዝተዓደሙ 25 ማዕከናት ዜና ኢስሮኦም ነቲ መደበቐታ ከም ዘመሓላልፎም ድሌቶም ከም ዝገለጹ ብምግላጽ ፍልልያት ርእቶ ዘለዎም ኣካላት ንሓበራዊ ጉዳይ ህዝቢ ቀዳምነት መሃቦም ንመጻእ ቃልሲ ሓያል ተስፋ ከም ዝፈጥር ኣጉሊሑ ገሊጹ ኣብዚ እዋን እዚ ዘሎ ስርዓት ብልጽግና ንሃገር ብብቕዓት ንምምራሕ ዝኽእል ፍልጠት ተመክሮ ሓቀኛ ልብን ከም ዘይብሉ ብምግላጽ ንሃገርን ንህዝብን ኣብ ዓበ ሓደጋ ከም ዝእትዎም ኣጠንቂቑ ቁጠባዊ ቅልውላው ማሕበራዊ ምብትታን ናይ ውሽጢ ውግእን ብቕጽበት እንተዘይተዓጊቱ ሃገር ናብ ምብትታን ከም ትኸይድ ገሊጹ ሓይልታት ተቃውሞ እንተዘይሓቢሮም ክዕወቱ ከም ዘይክእሉን ምትሕብባር ንህላዊ ሃገር ወሳኒ ምዃኑ ኣጉሊሑ ውግእ ደው ምባል ስርዓት ምቅያርን ነባር ሰላም ምስፋንን ናይ ሕጂ ቀንዲ ኣጀንዳ ክኸውን ከም ዝግባእ ኣረዲኡ ኣብ መወዳእታ ድማ ሰላማዊ ቃልሲ ብሓያል ሓበራዊ ምትሕብባር ዝተመሓያሹ ውድባት ብጽሩይ ምድለዋትን ሓሳብን ክምራሕ ከም ዝግባእ ብምምካር ኣብሩነት ኢትዮጵያ ንዝኾነ ይኹን ፖለቲካዊ ሓይሊ ንሓበራዊ ኣጀንዳ ዝተሓባበር ስራሕ ንምስራሕ ድሉው ምዃኑ ገሊጹ ፕሮፌሰር ህዝቅኤል ገቢሳ በወገኑ ኣብ ዝሓለፈ ፍርቂ ዘመን ኢትዮጵያውያን ንቁጠባዊ ዕቤት ማዕርነትን ዲሞክራሲያዊ ምምሕዳርን ብሓድነት ይቃለሱ ከም ዝነበሩ ዘኪሩ ሕጂ ግን እዚ ታሪኽ ሓድነት ከም ዝተባታተነ እቲ ቃልሲ ንመሰላት ዘይኮነስ ንህልውና ሃገርን ህዝብን ዝካየድ ምዃኑን ገሊጹ ኢትዮጵያ ኣብ ታሪኻ ብዙሕ ፈተናታት እንተሓለፈት እውን ከምዚ እዋን ሕጂ ዘላቶ ገይሩ ግን ሃገራዊ ሓድነታ ተናዊጡ ዝፈልጥ ከም ዘይብሉ ገሊጹ ፖለቲካዊ ቁጠባዊ ምምሕዳራዊ ጸጥታዊ ዲፕሎማሲያዊ ቅልውላዋት ብሓንሳእ ከም ዝወደቁን ሃገር ኣብ ዓውዲ ውግእ 7 ክረምቲ ከም ዝሕለፈትን ኣረዲዩ ንሞትን ዕንወትን ስደትን ምኽንያት ከም ዝኾነ ቁጠባዊ ውድቀት ከም ዘምፀን ህዝቢ ድማ ብፍርሒ ተሸፊኑ ከም ዘሎን ገሊጹ ትካላት ትምህርትን ጥዕናን ኣገልግሎቶም ወዲኦም ዩኒቨርሲቲታት ድማ ተማሃሮ ኣይቅበሉን ኣገልግሎቱን ኣይህቡን ኣለዉ ፕሮፌሰር ህዝቅኤል ሰላም ንዝኾነ ይኹን ህዝባዊ ስራሕን ፖለቲካዊ ሕቶን ቅድመ ኩነት ስለ ዝኾነ ሰላም ኣብ ዘይህልወሉ ዝኾነ ይኹን ካልእ ሕቶ ክምለስ ከም ዘይክእል ጠቒሱ ስለዚ ኣጀንዳ ሰላም መሓዝን ምንቅስቓስን ሰላም ምፍጣርን ግዴታ ከም ዝኾነ ኣረዲዩ ኩሎም መዳያት ህዝቢ ሰላም ከም ዝደልዩ ገሊጹ መራሕቲ ግን ኣብ ንኣሽቱ ፍልልያት ከም ዘተኩሩን ነባሪ ሰላም ንምምራሕ ድሌትን ዓቕምን ሒደት ከም ዘለዎም ነቒፉ ንሰላም ንምምላስ መራሕቲ ንሰላም ቀዳምነት ክህቡ ከም ዝግባአን ኣብዚ ጉዳይ እዚ ድማ ኣብሩነት ኢትዮጵያ ምፍጣሩ ንዓወት እቲ ዕላማ ኣድላይ ምዃኑ ገሊጹ ካብ ውድብ ኢሄፓ ወይዘሪት ምስጢረ ስላሴ እውን ብወገና ኢትዮጵያ ን5 ዓመት ኣብ ውግእ ከም ዘላን ቁጠባ ድማ ዝተዳኸመሉ እዋን ምዃኑን ገሊጻ ህዝቢ ኢትዮጵያ ኩሉ ግዜ ሰላም ዝናፍቕ ምዃኑን ውግእ ከም ዘይጠቕሞ ጠቒሳ ውድብ ህዝባዊ ኢትዮጵያ ኢሄፓ ቅድሚ ሕጂ ንተመሳሳሊ ፀዋዕታ ሰላም ፀዊዑ ከም ዝነበረን ኣሳናዳኢ እቲ ሰልፊ እውን ከም ዝተኣሰሩን ኣዘኪራ እዚ ድማ ብሓንሳእ ብዘይ ምስማሮም እቲ ስርዓት ዕድል ከም ዝረክብ ዘርኢ ምዃኑ ኣረዲኣ ንህዝቢ ብሰላማዊ ቃልሲ ተስፋ ከይቆርፅን ንዝተፈላለዩ ፖለቲካዊ ሓይልታት ድማ ብዘየገድስ ፍልልያቶም ብዛዕባ ሰላምን ዲሞክራሲያዊ ስርዓት ምህናፅን ብሓባር ንምልኪ ክቃለሱ ፀዋዕታ ኣሪባ ምስጢረ ስላሴ ኣምባሳደራት ሰብኣዊ መሰላት ጋዜጠኛታትን ፖለቲከኛታትን ሎሚ እውን ኣብ ቤት ማእሰርቲ ከም ዘለዉ ብምጥቃስ እቲ ስርዓት ካብ ዝሓለፉ ስርዓት ብጭካኔኡ ዘይሰብኣውነቱን ኣዝዩ ዝተፈለየ ምዃኑ ገሊጻ ሞትን ስደትን መዓልታዊ ዜና ከም ዝኾነ ናይ ውሽጢ ግጭታት ኣብ ዝተፈላለዩ ከባቢታት ማለት ኦሮሞ ሶማሌ ኦሮሞ ጌዲዮ ኣምሓራ ትግራይ ሶማሌ ዓፋር ደቡብ ምዕራብ ብሰፊሑ ከም ዝረአን ስርዓት ንዜግኡ ብድሮንን ከቢድ ኣፅዋርን መቕታሉ ብሞራሉ ዝሕተተሉ ከም ዘይኮነ ገሊጻ ሰራዊት ምክልኻል ሃገር ንህዝቢ ምድሓን ተዘይኮይኑ ንሓዊ መቕታል ከም ዘይግብኦን ናብ ቁኑዕ መንገዲ ክምለስ ከም ዝግባእን ከዓ ዘኻኺራ ኣቶ ኣሉ ሰለሙን ንኣብሩነትን ንኣቶ ልደቱ ብፍሉይ ኣመስጊኑ
ካብ ኢትዮጵያ ፀዋዕታ ሰላም ዘቕረቡ ብዙሓት ሰባት ዋጋ ከም ዝኸፈሉ ሕጂ እውን ብሰላማዊ መንገዲ ዝቃለሱ ዋጋ ይኸፍሉ ከም ዘለውን ኣረድዩ። ሰላማዊ ቃልሲ ብዋጋ ኣዝዩ መጠናውን ስርዓት ድማ ኣዝዩ ዝፈርሖ ኣገባብ ቃልሲ ምዃኑ ኣግሊሑ እቲ ስርዓት ብውግእ ዕድሚኡ ከም ዘናውሕ ይዝኣምን። ብሓሳብ ዝካየድ ቃልሲ ግን ኣዝዩ የፍርሖ። እቲ ስርዓት ሃብቲ ሃገር ንውግእ ከም ዘውዕሎን እቶም ዝቃለሱ ሓይልታት ድማ ንሰላማዊ ዘተ ርእሶም ከዳልውን ከም ዝግባእ ገሊጹ ሕጂ ሃገር ውግእ ክስከም ዓሚ ከም ዘይብላ ቁጠባኣ ድማ ብርቱዕ ድኻም ከም ዝበጽሖ ኣረድዩ። ኣቶ ኣሉ ብፍላይ ኣብ ኦሮምያን ኣምሓራን ዘሎ ውግእ ብቕጽበት ደው ክብልን ተዋጋእቲ ድማ ናብ ጠረጴዛ ዘተ ክመጹን ዝኽእልሉ ኩነታት ከማዕብሉ ኣለዎም ክብል ፀዊዑ። ከም ትግራዋይ ኮይኑ ኣብ ትግራይ ዝነበረ ውግእ ዘኽፈሎ ዋጋ 1 ሚልዮንን ካብኡ ንላዕልን ሰባት ሞይቶም ክሳብ 80 ቢልዮን ዶላር ዝግመት ንብረት ባኺኑ እዚ ከዓ ኩሉ ኢትዮጵያዊ ከም ዝርድኦ ገሊጹ። ድሕሪ ስምምዕ ፕሪቶርያ ተመሊሱ ውግእ ናይ ምምጻእ ምልክታት ብፍላይ ድማ ምስ ጎረቤት ኤርትራ ብዝተኣሳሰረ ውጥረት ምዕባዩ ዓውዲ ውግእ ትግራይ ናይ ምዃን ዕድሉ ሰፊሕ ምዃኑ ኣጠንቂቑ ኣብ ትግራይ ውግእ ክኽሰት እንተኾይኑ ህዝቢ ትግራይ ሓንቲ ጥይት እውን ክትኩስ ዓሚ ከም ዘይብሉ ምኽንያቱ ባዲሙ እዩ። ናይ ህወሓት መራሕቲ ነቲ ውግእ ክቃወሙ ኣለዎም ክብል ፀዊዑ። ዶክተር ሰይፈ ስላሴ ኣየለውን ካብ እኒ ፓርቲ ኢትዮጵያ ብጥንታዊ ስልጣነ ትፍለጥ እኳ እንተኾነት ሕጂ ብኣሉታዊ ገጻታ ከም እትፍለጥ ገሊጹ ኣብ ዝሓለፈ 10 ዓመታት ብዝዕገርግር ዝነበረ ደርቅን ዘይምርግጋእን ብተደጋጋሚ ጊዜያት ዝኽሰቱ ጥሜትን ኣብ ዓለም ምስሊ ድኽነት ኮይና ክትፍለጥ ምኽንያት ከም ዝነበረ ዘኪሩ ብውሽጢ ውግኣት ድማ ንነዊሕ ዓመታት ዜጋታት እናተቐተሉ ዝነብሩላ ሃገር ከም ዝኾነት ገሊጹ። ስርዓታት ናትና እናታቶም ብምፍጣር ንህዝቢ ፈላለዮም ኣብ ልዕሊ ዝተፈላለዩ ብሄራት ዕንወት ከም ዘብጽሑ ድማ ረድዩ። ብፍላይ ኣብዚ እዋን እዚ ንዝሓለፈ 5 ዓመታት ዝቐጸለ ውግእ ኦነግ ሸኔን ኣብ ኦሮሞ ከምኡውን ኣብ ልዕሊ ኣምሓራ ተዛረብቲ ዝበጽሕ ዘሎ ስርዓታውን ስልታውን መጥቃዕቲ ምዝንባልን ብሰፊሕ ረድዩ። ኣብ ክልል ኣምሓራ ዝቕጽል ዘሎ ውግእ ንዜጋታት ብድሮንን ከቢድ ኣጽዋርን ምቕታሉ ማሕበራዊ ምንቅስቓስ ደው ምባሉን ትምህርትን ጥዕናን ምጉዳሉን ገሊጹ እዚ ኩሉ ውግእን ጭፍጨፋን ነታ ሃገር ኣብ ታሪኻ ዘይረኣየቶ መከራ ከም ዘውርድ ገሊጹ። እኒ ፓርቲንን ዝተሓባበርዎም ውድባትን ንኹሎም ተዋጋእቲ ዝሓቆፈ ዘተ እንኮፍታሕ ምዃኑ ደጋጊሙ ከም ዝገልጽን ሓይሊ ምጥቃም ግዝያዊ ዓወት ጥራይ እምበር ነባሪ ሰላም ከም ዘየምጽእ ገሊጾም። ዶክተር ሰይፈ ስላሴ ሓደ ኣብ ልዕሊ ሓደ ዝገፍዕ ስርዓት ኣብ ኢትዮጵያ ይብልናን። ወያነ ንሕና ኢና፣ ሸኔ ንሕና ኢና፣ ፋኖ ንሕና ኢና፣ ምክልኻል ንሕና ኢና፣ ምልሻ ንሕና ኢና፣ ኩላትና ደቂ ሓንቲ ኢትዮጵያ ኢና። ስለዚ ብኣፍ ጥይት ምዝርራብ ገዲፍና ኣብ ዙርያ ጠረጴዛ እንተዘተና ሃገርና ካብ ዕንወት ክነድሕና ኢና። ዘተ ብቕጽበት ክፍቲ ክኸውን፣ ፖለቲካዊ እሱራት ብቕጽበት ክፍትሑን፣ ንቁጠባዊ ምንቅስቓሳት ጋዜጠኛታት ብቕጽበት ክፍትሑን ፀዊዑ። ኣቶ ግርማ በቀለ ከዓ ካብ ሓደ ድምፂ ነቲ ኣብ ሃገር ዘሎ ዘስካሕክሕ ኩነታት ብቐሊሉ ምግንዛብ ይከኣል ምዃኑ ገሊጹ እቲ ኣብ መዓልታዊ ህይወት ዝገጥሞም ዘሎ ፈተናታት እቲ ፀገም ተረዲእዎም ንኽፈትሕዎ ከም ዝግድዶም ኣረዲኡ። ውግእ ንኹሉ ነገር ህይወት፣ ንብረት፣ ልምዓት ጎዳኢ ምዃኑ እውን ኣጉሊሑ። ብፍላይ ናይ ውሽጢ ውግእ ሓዊ ንሓዊ ምቅታል ዘስዕቦ ዕንወትን ክሳራን ኣዝዩ ከቢድ ምዃኑ ገሊጹ። ካብ ክልቲኡ ወገን ዝሞቱ ናይ ሓንቲ ሃገር ዜጋታት ምዃኖም ንውግእ ዝወፅእ ገንዘብ ድማ ናይ ሃገር ሃብቲ ምዃኑ ብምምካር ነቲ ኩሉ ሃብቲ ንመንእሰያት ምሕያልን ንልምዓትን እንተውዒልናዮ ዓብ ለውጢ ምምጻእ ምተኻእለ ኢሉ ገሊጹ። ጥዑይ ልቦና ዘለዎ ኩሉ ዜጋ ውግእ ደው ንኽብል ክጭድርን ክቃለስን ከም ዝግባእ ድማ ረድዩ። ኣብ ሃገርና ናይ ናፃ ትካላት ህንፃ ከም ዘየለ፣ ኣብ ኣዋሳስና ፍርዲ ቤት ዘሎ ዋይዋይ፣ ኣብ መምሕዳር ቀቤለ ዝፍጸም ዘሎ ግፍዕን ብልሽውናን ምስ እዚ ኩሉ ሃገር ክትቅጽል ኣይከኣልን። ስለዚ እዚ ዓይነት መምሕዳር ዝኸፍአ ጨቋን ስርዓት ደው ይበል ንበል። ሰላም ንኹሉ ነገር ቅድመ ኩናት ከም ዝኾነ ፖለቲካዊ ቃልሲ ምርጫ ምይይጥ ዘተ ዝህልዎ ሃገርን ሰላምን ክህሉ ከሎ ጥራይ ምዃኑ ይገሊጹ። ቀፂሉ ስለዚ ሓቋፍን ኣሳታፍን ሃገራዊ ምይይጥ ኣዝዩ ኣድላይ ምዃኑ ብምግላጽ ሃገርና ካብቲ ዘላቶ ኩሉ መዳዊ ምጥምዛዝ ንኽትወፅእ ስርዓት ንምዝርጋሕ ብሄራዊ ምርድዳእ ዕርቅን ሰላምን መስርሕ ምትሕልላፍ ንምጅማር ዘኽእል ውህደት ቃልሲ ክንምድብ ኣለና ኢሉ ተዛሪቡ። ኣቶ ኣማኑኤል ሞጊሶ ካብ ምንቅስቓስ ብሄር ዋላይታ ኣቶ ኣማኑኤል ነዞም ሕቶታት ውግእ ስርዓት ሰላም ናይ ሚልዮናት ኢትዮጵያውያን ሕቶ ህልውና ምዃኑ ገሊጹ
ውግእ ክዛዘም ስርዓት ክልወጥ ሓቀኛ ሰላም ክመጽእ ከም ዝኽእል እምነቱ ገሊጹ ኣብ ትግራይ ዝተፈጸመ ዘይውዳእ ግፍዕን ኣብ ኣምሓራን ኦሮምያን ዝጠፍኡ ኣባይትን ዝተጎድኡ ህፃናትን ብድሮናት ዝፍጠር ዘሎ ራዕድን ኣብ ወላይታ ዝተቐትሉን ዝተሰዱን መንእሰያትን ብምጥቃስ ሃገር እናባደመት ትኸይድ ከም ዘላ ኣረዲኡ እዚ ሕጊ ምሕላው ዘይኮነስ ዕንወት ሃገር ምዃኑ ብምግላጽ ኣሽሓት ተምሃሮ ካብ ትምህርቲ ወፂኦም ዝነብሩሉ መሬት ገዲፎም ቁጠባ ባዲሙን ናይ ብልጽግና ፕሮጀክት በኺኑ ሰራሕተኛ ክነብር ኣይከኣለን ኢሉ ኣቶ ኣማኒኤል ውግእ ሎሚ ክዛዘም ኣለዎ ርእስና እናጥፋእና ክንዓቢ ንኽእልን ብምባል ሰላም ብሓይሊ ዘይኮነስ ብዘተን ብሓቀኛን ሓቋፍን ሃገራዊ ምይ ጥራይ ክመጽእ ከም ዝኽእል ገሊጹ ኢትዮጵያ ሕጂ ብህዝባዊ መንግስቲ ዘይኮነስ ብጨካን ጠቕላሊ ስርዓት ከም እትምራሕ ገሊጹ ጋዜጠኛታት ተቃዋምቲ ምሁራን ብዘይ ፍርዲ ይእሰሩ ይቕተሉ ይስደዱ ምርጫ ተዓፊኑ ስልጣን ብፍርሕ እምበር ብፍቓድ ህዝቢ ኣይተተሓዘን ብሄራዊ ምንቅስቓስ ወላይታ ብፌደራሊዝም ማዕርነት ፍትሕን ሰብኣዊ ክብረትን ሲቪላዊት ዲሞክራሲያዊት ሃገር ምምሕልላፍ ከም ዝሓትት ገሊጹ ሰላም ማለት ጥይት ምባል ዘይኮነስ ሓቂ ፍትሒ ፈውሲ ሰብኣዊ ክብርን ምትሕብባር ትካላትን ኢሉ ሰላማዊ ቃልሲ ለውጢ ከም ዘምጽእ ኣብነት ብምጥቃስ ንፖለቲካዊ ሓይልታት ኢትዮጵያ ናይ ግሊ ጽልኢ ገዲፎም ንስርዓት ንምቅዋም ክተሓባበሩ ፀዊዑ ንመራሕቲ ስርዓት ግዜ ከም ዝውዳእ ዘኻኺሩ ንወተሃደራውን ጸጥታውን ሓይልታት ድማ ንህዝቢ ንምድሓን እምበር ንፖለቲካ ከም ዘይመሓሉ ኣዘኻኺሩ ንምሁራት ድማ ክእለቶም ንሓቂ ህዝብን ክጥቀምሉ ፀዊዑ ኣብ መወዳእታ ህዝቢ ኢትዮጵያ ምንጭ ሓይሊ ምዃኑ ብምግላጽ ነቲ ኣባገነን ስርዓት ናይ መወዳእታ ግዚኡ ምዃኑ ገሊጹ ኣቶ ዘመነ ካሴ ካብ ህዝቢ ኣምሓራ ብሄራዊ ውድብ ንኣሰናዳኢ ኮሚቴ ኣብሮነት ኢትዮጵያ ምስጋና ኣቅሪቡ ስርዓት አብይ ኣሕመድ ንምቅላስ ንኽግድዶ ዝገበረ ባዕሉ እቲ ውልቀ ሰብን ንሱ ዝመስረቶም ናይ ቅትለት ቅርጽን ምዝራፍን ምጥዋይን ምዃኑ ገሊጹ ህዝቢ ኣምሓራ ንመንግስቲ ብግቡእ ዝፈልጥ ንጽንዓት መንግስቲ ዝቃለስ ህዝቢ ምዃኑ ኣጉሊሑ ዓቢ ስልጣኑ ንህዝቢ ምቕታልን ምዝንባልን ጭቆና ንምፍጻምን ከም ዝጥቀመሉ ህዝቢ ኣምሓራ ግን ንስኻ ቀታሊኻ ንሕና ድማ እናሞትና ትማይ ንብልኒና ብምባል ከም ዝተበገሰ ገሊጹ ኣቶ ዘመን ህዝቢ ኣምሓራ ናብ ዝመሪር ቃልሲ ዝኣተወ ብምርጭኡ ዘይኮነስ ኩሎም መንገዲ ሰላም ስለ ዝተዓፀውዎ ምዃኑ ኣረዲኡ ኣብ ዝተፈላለዩ ክፋላት ሃገር ዘሎ ኣምሓራይ እናተቐትለ ዝተረፈ ድማ እናተሰጎገ ዓብይ ንህዝቢ ኣምሓራ ምጽናት ጥራይ ዘይኮነስ ጠበንጃ ጥራይ ዘይኮነስ ቁጠባኹም እውን ከውርድ ብምባል ዘመተ ስለ ዝገብር ዘሎ እዩ ሕጂ ድማ ህዝቢ ኣምሓራ እዚ ሰብኣይን ኣፍ ራሱን ኣብ ውሽጡ እንተሃልዮም ዕረፍትን ህይወትን ኣይህልውን እዩ ብምባል ህልውንኡ ደው ንምባል ይቃለስ ኣሎ ሰላም ስትራቴጂካዊ ዕላምኦም ምዃኑ ዕላማ ቃልሶም ድማ ህልውንኦም ምርጋጽን ሰላም ምምጻን ምዃኑ ገሊጹ ሰላም ይምጻእ ውግእ ይትረፍ ማለት እቶም ውግእ ዝደልዩ ይገለሉ ገበነኛታት ውግእ ድማ ናብ ፍርዲ ይቕረቡ ማለት እዩ ዓብይ ዓቕሚ ዘይብሉ ሃገር ክመርሕ ዘይክእል ድኹም ሰብ እኳ እንተኾነ ጭካንኡ ግን ኣዝዩ ዝኸፍአ ምዃኑ ገሊጹ ናይ ዓብይ ዓቕሚ ህፃናት መቕታልን ኣንስቲ ምድፋርን ብድሮን ከዓ ንህዝቢ ምጭፍጫፍን ንደቂ ሃገር ናብ ዓውዲ ውግእ ምልኣኽን ምዃኑ ከዓ ገሊጹ ኣቶ ዮሱፍ ያሴን ካብ ዓፋር ድማ እቲ መጽሓፍ ኢትዮጵያውነት ኣኻኻቢ ማንነት ዝጽዋዕ ረዲዩ እቲ ብዓይነቱ ፍሉይ ዝኾነ ሰልፊ ንህዝቢ ኢትዮጵያ ተስፋ ዝህብ ነቲ ዘሎ ስርዓት ድማ ዘሰንብር ምዃኑ ገሊጹ ውግእ ደው ይበል ሰላም ይስፈን ዝብል መልእኽቲ ዘሸብር ነገር ከም ዘይብሉን ልዝብ ምዃኑን ኣረዲዩ በደረጃ ሃገርን ዞባን ጸረ ሰላም ሓይልታትን ሓይልታት ሰላምን ኣመሓዳድራ ብጉልጽና ተራእዮም መምጽኦም ገሊጹ ኣብ ታሪኽ ኢትዮጵያ ዝነበሩ መራሕቲ ንጉስ ነገስተ ጃንሆይ ፕሬዝዳንት መንግስቱ ሃይለ ማርያም ጠቅላላይ ሚኒስተር ሃይለ ማርያም ደሳለኝ ንድሕነት ሃገርን ህዝብን ኢሎም ስልጣኖም ከም ዝገደፉ ብምጥቃስ ኣብ ኣሕመድ ግን ነዚ ዕድል እዚ ስለ ዘይተጠቐመሉ ነቒፉ ኣቶ ዮሱፍ ምስ ንእሽቶ ጓሉ ንዝገበሮ ዝርርብ ከም ኣብነት ኣቕሪቡ ጓሉ ባባ ንሕና ናብ ኢትዮጵያ ማዕሲና ንኸይድ ምስ በለቶ ንሱ ድማ ኣብ ስልጣን ዘሎ መንግስቲ ምስ ወረደ ምስ በላ ንሳ ድማ ኣብ ምንታይ ደው ኢሉ ዘሎ ዘይወርድ ብምባላ ብንጹህ ህፃንነታ ከም ዝመለሰትሉ ዘኪሩ እዚ ድማ ኣብ ሎሚ ኣብ ምንታይ ከም ዝቆመን ህዝቢ ኢትዮጵያ ኩሉ ከም ዝፈልጦን ኣረዲዩ ኣብ መወዳእታ ድማ ሰላም ይውረድ ጸረ ሰላሙን ይውረድ ክብል መልእኽቱ ዛዚሙ
ዶክተር ራሄል ባፌ ካብ ኢትዮጵያ ሶሻል ዲሞክራሲ ድማ ነቲ መደብ ኣዳለውቲ ክብሪ ከም ዘለዋ ገሊፃ እቲ ሰልፊ ብሓቂ ኣብ ቁኑዕ ሰዓት ከም ዝመፀን ወሳንን ብቑዕን ምዃኑ ገሊፃ እቲ ንቃለሶ ናይ ውግእ ዓወት ከም ዘይኮነ መንግስቲ ምስ ዘመሓድሮ ህዝቢ ውግእ ከም ዝጀመረ ኣረዲኣ ጥሜትን ምዝንባልን ስደትን ሞትን ናይዚ ዘመን እዚ ታሪክ ናይ ኢትዮጵያውያን ምዃኖም ገሊፃ ጸብጻባት ሁማን ራይትስ ዎችስ ኣንመስቲ ኢንተርናሽናል ኣብታ ሃገር ዝረአ ዘሎ ምጽናትን ማሓዩርን ሕጋዊ ዘይኮነ ቅትለታት ህፃናትን ኣንስትን ኣረጋውያንን መነኮሳትን ከም እውን ኣብ ልዕሊ ደቂ ኣንስትዮ ዝፍጸም ዘሎ መጥቃዕቲ ብዝርዝር ከም ዝመዝገቡ ገሊፃ እዚ ተግባር እዚ ግጭት ኣብ ዝኽሰተሉ ቦታ ጥራይ ዘይኮነስ ኣብ ካልእ ክፋላት እቲ ሃገር እውን ብተመሳሳሊ እናተፈጸመ ምዃኑ ጠቂሳ ሰላም ኣድላይ ምዃኑን ሃገራዊ ጸገም ይኣክል ክብሉ ከም ዝግባእን እውን ኣመልኪታ እዚ ዝርርብ ብሓፈሻ ኣብ ኢትዮጵያ ዘሎ ህሉው ኩነታት ብዕምቆት ዘንጸባርቕ ኮይኑ ንህዝብን ፖለቲካዊ ሓይልታትን ንሰላምን ንፍትሕን ንዲሞክራሲያዊ ስርዓት ብሓድነት ንኢትዮጵያ ንኽቃለሱ ሓያል ጸዋዕታ ኣቕሪቡ እቲ ስርዓት ብልጽግና ብምዕጻው ኢንተርነት ንሓሳብ ህዝቢ ክዓጽዎ ዝገበረ ፈተነ ዓሚ ምትሕብባር ህዝቢ ዘይውገድ ሓይሊ ምዃኑ ኣርእዩ ተሳተፍቲ ዝርርብ ፍልልይ ርእይቶ ብሄር ሃይማኖት ወይ ድማ ከባቢ ከዓገቶም ንሓበራዊ ረብሓ ህዝብን ሃገርን ኢትዮጵያ ክተሓባበሩ ጸዋዕታ ኣቕሪቦም እንተ ተሓባቢርና ንዕወት ዝብል መልእኽቲ ድማ ቀንዲ መሪሕ ቃል እቲ ዘተዩ ነይሩ هراي بقى كبرات تقتلتي مدب في تي في تناي سلسة ساعات نجلملن زنبلن مدب نعهم نمحقواس زنبر هواهو كمي ينيرو نمغلات ازي اذا اكل كباب 10 شعت غيرنا هنا انا باخو ما بيلنا مالتي اي هوب فتيكم تغونو تسفا قبر زنايلو ما عند زنبر مدبنا ابكال بستفلي مدب استفلي تحسو كسام نراقب سناي برغم عالتي باي